سلام ناي محكي ميديا تخطاتلتي كميل لكم أنا دحني እግዚአብሔር ይመስገን ንስኻትኩም እውን ኣብሰስ ዘለኹምዎ ሰላም ክትኾኑ ትምኒተዩ እሞነይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ነስ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ጀምርዎ ናብቲ ዛንታ ከብለኩም ሰናይ ምክትታል ተጋዳሊት እያ ገድለይ ቃልሰይ ግና ምስ ስርዓትን መንግስትን ኣይኮነን ቃልሰይ ምስ ናብራን ድኽነትን እዩ ገና ናብዚ ዓለም ክቕልቀል እንተለኹ እዩ እቲ ቃልሰይ ዝጅምር ከምቲ ኩሉ ማሕበረሰብ ስድራ ነይሮምኒ ብዙሕ ግዜ ነይሩ ኮይኑ ነይሩ ወይ ከዓ ነይሮምኒ ዝብሉ ቃላት ልዕሊ ሞት እዮም ዘፍርሑኒ ናብ ታሪከይ እንትምለስ ሃፍታማት ስድራ ለባማት ኣሕዋት ነይሮምኒ ሓደ መዓልቲ ነታ ካባና ረሒቓ እተነብረ እሞይ ክጥይቑ ንዓይን ንዓባይ ሓፍተይን ንሸዊት ኣብ ገዛ ገዲፎምና እዮም ከይዶም ካልኦት ባባ ማማ ኤልያስ ሓወይ ክብሮም ሓወይ ሳራ ሓፍተይ ኩሎም ከይዶም እዮም ገናሒ ናይታ ዝነበርዋ መኪና ከዓ ባባዩ ነይሩ ንኣስታት 100 ኪሎ ሜትር ምስ ተጓዓዙ ባባ ፍሬን ናይታ መኪና ተበጠሰቶ ኣይከኣለን ኣብ ሓንቲ መዓልቲ በቲ ሓደጋ ምኽንያት ኩሎም ሲኢና እዮም ሸዊት ሓፍተይ ሽዑ ምስ ሰማዕና ንሳ እውን ምስቲ ዝነበራ ናይ ልቢ ሕማም ብድንጋፀ ወዲቓ ሸዊት ሓፍተይ እውን ከይተመለሰት ናብ ናይ ዘለዓለም ቤታ ከይዳ እምበኣር እቲ ተጋድሎ ጉዕዞ ሂወተይ ኣብዚ ዝፍልም ናብራ ንምድፋእ ንምምሃር ንምንባር ናብ ብዙሕ ስራሕቲ ተፀንቢረ ነይረ ምስቲ ትሕቲ ዕድመ ምንባረይ ግና ኣይከኣልክዎን ናይ ገዛና ኣቑሑት ቀስ ብቐስ ክሸጦ ጀሚረ ገዛና እውን ባባ ብልቓሓት ሒዝዎ ስለ ዝነበረ ግድን ክሕረይ ስለ ዝነበሮ ወፂ ንእሽተን ገዛ ተኻሪ ክነብር ጀሚረ ናብራይ ግና ክንድቲ ክጓዓዝ ኣይከኣለን ኣይከኣልክዎን እቲ ምስ ናብራ ምበኣስን ምሕሮን ሓቢሮም ክኸዱ ለይከኣሉን ኣነ እውን ክደክም ጀሚረ ዝነበረኒ ብሕታዊ ኣማራፂ ምስ ናብራ ምቅላስ እዩ ምሕሮይ ገዲፈ ዝረኸብክዎ ስራሕቲ እየ ክሰርሕ ዝጀመርኩ ኣብ ሓደ ህንፃ መዓልታዊ ንምስራሕ ን30 መዓልቲ ውዕሊ ኣተይ ኩንትራት ክሰርሕ ጀሚረ 10 መዓልቲ ምስ ስራሕኩ ኣካይዲ ስራሕ ናይቲ ህንፃ ፀዊዑ ኣብዚ ብዙሓት መዓልታዊ ሰራሕተኛታት ኣብ ናይ ዕረፍቲ ሰዓቶም ኣርሒቆም ከይዶም እዮም ምሳሕ ዝበልዑ ንምንታይ ንስኺ ኣብዚ ንእስ ዝበለ ነገር ዘይትጅምሪ ዝተወሰነ ገንዘብ ብልቃሕ መልክዕ ክነልቅሐከ ንኽእል ኢና ክብል ሓተተኒ ልዕሊ መጠን ተሓቢሰ ካሊእ ተቀየርኩ እቲ ኣታውየይ ዝሓሸ ይኸውን ኢለ ክሓስብ ጀመርኩ ሰራሕተኛታት ለሚዶምኒ ኩሎም ናባይ እናመፁ ክጥቀሙ ጀሚሮም ዓማዊል ኣፍረኹ ኣይተ ኪዳነ በዓል ዋና ናይቲ ህንፃ እውን ቀፃሊ ናፍቲ እንዳ ምግቢ ክመላለስ ጀሚሩ መመልላሱ ግና ንኽጥቀም ወይ ንምዕዛብ ኣይነበረን ከም ዝፈትወንን ንሓዳር ከም ዝደልየንን ከተግብሮ ከም ዘለንን ንምንጋርን ሓውሲ ንምጥንቃቕን እዩ ነይሩ ነዚ ነገር ብዙሕ ሓሲበሉ ኪዳነ ብዕድመ ይዓብየኒ እዩ ግና እቲ ዘለኽዎ ሂወት ሓላቕ ስለ ዝኾነ ሂወተይ ክቕይረለይ ከም ዝኽእል ሓሲበ ነቲ ሕትኡ ብእሽታ ይመሊሰሉ መርዓ ይኹን ምስ ቤተሰብ ናይ ምፍላጥ ጉዳይ ነበረን ወዲያውኑ ምስ ወሰንኩ ናብ ናይ ባዕሉ ገዛ ይኣቴ ምኽንያቱ ሽማግለ ኸይሰድድ ናበየ ናይ ስድራ ይብለይ ዝነብር ንነብሰይ እምበር ማንም ይብለይን ሰብ ከም እግዚኣብሔር ኣይኮነን ፈለማ ኣብቲ ገዛ ከም ተሓጋዚት ሰራሕተኛ ኮይና እትሰርሕ ዝነበረት ትረሓስ ነገረ ስርሓ ክቕየረኒ ጀሚሩ ይትረፍ ከም በዓልቲ ቤቱ ንኪዳነ ክተኽብረንስ ከም ሰብ ክትቀርበንን ክተኽብረንን ሕሊና ኣይፈቀደላን ኣነ እውን ከም ገፃን ከም ባህሪኣን ክኸዳ ጀሚረ ድሕሪ 2 ኣዋርሕ ነብሰ ፁር ኮይነ ኣብዚ ሰዓት ኪዳነ እውን ክቕየረኒ ጀሚሩ ክብሪ በዓልቲ ቤት ከልኪሉኒ እዩ ኣነ እውን ብዙሕ ስለ ዝኽኣልኩ እዚ ምኽኣል ኣይኣብየንን ክብል ወሰንኩ
ሓንደበት ሓደ መዓልቲ ዕዳጋ በፂሐን ትምለስግና ንኽሓስቦ ዝኸብደኒ ግብሪ ርኤ ኪዳነ ምስ ትርሓስ ሰራሕተኛና ዘይግቡርን ትገብር ዝሙትን ትፍጽም ረኺበዩ ኣመና ደንጊፀ ድንጋፄ ግና ክትንኩል ከም ዘለኒ ነጊሩኒ ከም ዘይረኣኽዎ ምንም ከም ዘይተፈጠረ ተመሊሰ ወፂእ ድሕሪ ቁሩብ ሰዓታት እየ ናብ ገዛይ ተመሊሰ ቀስ ብቐስ ቅድሚ ምውላደይ ከስተኻኽሎም ዝግብኡነ ነገራት ክገብር ጀሚረ ዝተፈላለዩ መንገዲ ሕጋዊ ሰነዳት ናይ ገዛን ዝተወሰኑ ሓፍትታትን ስም ዝውዋር ዝኣመሰሉ ብሕጋዊ መንገዲ ኣውፂእ ከፈርሞ ወሰንኩ እቲ ምፍራም ንዓይ ቀሊል እዩ ነይሩ ሓሊፉ ናይ ስራሕ ዝፈራረመ ወረቓቕቲ እቲ ኣካይዲ ስራሕ ናብ ገዛ የምጽሞ ኪዳነ ይፍርም ነይሩ ኣንቢቡ ግን ኣይኮነን ዝፍርም እዚ ስለ ዘስተውዐልኩ ከምቲ ልሙድ ክፍረሙ ዝመጹ ወረቓቕቲ እዮም ኢለ ኣፈሪመዮ ሕጋውነቱ እውን ኣረጋጊፀየ ድሕሪ ዝዕለት ዝወልደሉ መዓልትን ስሕተት ኪዳነን ትርሓስን ክሳብ ዝድገም እየ ዝጽበ ነይረ ኣይቀነየን ድማ ኣብ ገዛ ቪድዮ ዝቐርጽ ካሜራ ቀሚጠ ኩሉ ዝቕዳሕ ገይረዮ ንኺዳነ ናይ ፍታሕ ወረቐት ሂበዮ ነትርሓስ ከዓ ብዝገበረቶ ስራሕ ከይዋረድክዋ ክትወፀለይ ነጊረያ ሰደድክዋ ምስ ኪዳነ እውን ንኽብሩ ክብል ብዘይ ወዓል ሕዳር ክንፋታ ሓቲተዮ እንተ ድሓር ግና ኣመና ሓሲኑኒ ምኽንያቱ ኩሉ በዓል ጥሪት ስለ ዝኾነ ኣብዚ ሰዓት እቲ ጥሪቱን ሓፍቱን ብሹመይ ከም ዝገበርክዎ ብምንጋር ሕዚ ኣነ ንዓኻ ክፈትሐካ ይኽእል እየ ግና በዚ ቪድዮ ሒዘካ ኣለኹ በዚ ሕዚ ብዘይካይ ናብ ካሊእ ጓል እንተደኣ ኸይድካ እቲ ጥሪትካን ሓፍትኻን ብሹመይ ስለ ዘሎ ገዲፈካ ክኸይድ እየ እንተዘይኮይኑ ግን ሓዳርና ብኸምዚ ክቕፅል ይኽእል እዩ ኢለዮ ውላድና ክነዕብን ብሓባር ክንቅጽልን ሓቲተዮ ብድሕሪ እዚ ሰብኣየይ ኪዳነ ናብ ካሊእ ሰበይቲ ከም ዘይኸይድ ቃል ብምእታው ብሓደ ናብራና ጌርና ኣምላኽ ከም ሰብ ኣይኮነን ንእስሮም ወደይ ከምቲ ኣነ ዘሕለፍክዎ ከይሓልፍ ግና ከዓ እቲ ኣነ ዘሕለፍክዎ ክርእዮን ክመሓረሉን ስለ ዝደሊ መዓልታውን 10 ደቂቕ ተጋዳሊት ናብራ ምንባረይን ምዃነይን ቀጻሊ እየ ዝሕብሮ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካብ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳይ ስለ ዝጸናሕኩም ካብ ልቢ እንዳመስገንኩ በዚ ኸፍልየኩም ሰሰና እዩ